ኣብ ተስዓታት ካብ ዝተቐላቐለት ተዋሳኢት ናይ ሽዑ ጀማሪት ናይ ሎሚ ድማ ኣውራሲት። ንጽህናን ግሉጽነትን ዘሰነዮ ሰሓቕ ዝመለለይኣ። ኣፍካ ዘይትኽድን ንፍዕቲ ኮሜድያን። ጥበብ ዝሓደራ ምኩርቲ ተዋሳኢት። ዘሪኣ ዘፍረየት ንፍዕትን በላሕን ኣደ። ሰናይት ሓጎስ እያ። ሕጂ ድማ ናባኹም ክንመጽእ። ንስኹም ከ ሕጂ ንወላዲትኩም ክብርቲ ሰናይት ከመይ ኢኩም ትገልጽዋ? ኣንታ ሽበትካ ቆጺርካ ነብስኻ ተሕኹራ። ህሩግ ዝበልካኒ ተኸዲንካ ጉራ። እቲ ቅንዕ ምባለይ ከምዛ ክሳድ ኮብራ፣ ወዲ ሰበይትነተይ ዶ ነዛ ኣደ የሕስራ? ወዲ ሰበይቲ ምዃነይሲ እዝጊ ፍለጠካ። ወዲዛ ወርቃ ሸይጣ ናብ ርኹባት፣ ኣብ ርእሰይ ዘስረጸት ወርቂ ሓሳባት። ኣርቲስት ምዃንን ቆልዑት ምዕባይን እንታይ ብድሆ እዩ ዘለዎ? ወላ ደኣ ይልመዳ ማማ፣ ሕጂ ካብ ከምዚ ሕውስ ሕውስ ናይ ምባል፣ ወላ እንድሕር ጓና ኾንካሲ። ኣብ ገዛ ምህላዋ እዩ ደድልዮም ሰኑ። ካብ ገዛ ከይወፀት ባዞ ፊዮሪ መሲላ ኮፍ ክትብለሎም። ሓቆም እዮም ከዓ፣ ኣደ ካብ ገዛኻ ተወፅያ። ኣነ ሄርሜላ ግርማይ ዝበሃል። ማማ እኳ ሜል እያ ክትብለኒ ደሊ ነይራ ቆልዓ ከለኹ ምስ ተወለድኩ። እታ ጓለይ ሓገዝ ኣይረኸበትን እምበር፣ ኣታ እዛ ጓለይ እኮ እንዳበለ፣ ትምህርትኺ እንዳበለ፣ ከምቲ ዝድለ ስለ ዘየበልኩ፣ ደቀይ ከኣ ከይተደቕሱ ብናብራ፣ ኣብ ስራሕ ገዛ እተን ኣዋልድ እዮም ኩላቶም፣ ብሓንጎሎም፣ ብሓሳባቶም ከይተደቕሱ፣ ብርቱዓት ክኹኑለይ ኣለዎም እብል ነይረ። ንፈተውትኺ፣ ንተዓዘብትኺ ኣብ መንገዲ እንዳኸድኪ ከለኺ፣ ሰኑ ኢሎም እንዳጸውዑኺ ከለዉሲ፣ ተበጥሪምኪ ዝኸድክሉ ግዜ ኣሎ ዶ? ንገሮም። ብኸመይ እየ እዚኣ ከማይ ኢለኪ? ኣንቲ ጥራይ ዝብልና ኣለኹ። ኣየናይ እንተልኩምኒ፣ ሓደ ህፃን ቆልዓ ኮይኑ ክውለድ እንከሎ ምስኡ ሒዝዎም ዝዓቢ ነገራት ኣለዉ። Which is ክሳብ ወዲ 6 ዓመት፣ 7 ዓመት ከዓ ዝህነፀሉ ሰዓታት እዩ። በቃ 90% ናይ ህይወቱ ግረው ሲ ሒዝዎ ኣሎ ምስኡ። መን እዩ ንሱ፣ ባክግራውንድ፣ ድሕረ ባይትኡ ገለገለ ፅቡቅ ገይሩ ሒዝዎ ኣሎ እቲ ህፃን እቲ። ካብ ድሕሪኡ ደሎ ህይወት 10% ገለ ካዥዋል እዩ እቲ ቼንጅ፣ ብዙሕ ኣይኮነን። ከም ተፃረፎ ፅርፍታት ሕጂ ብዙሕ ክተስምዖ ጌጋ። ምክንያቱ ፅቡቅ ዘሎ መስሎ፣ ንሕር ኣነ ከም ተፃሪፈ እሱ ክፀርፎ እዩ፣ ክደግሞ እዩ እቲ ቆልዓ ፅቡቅ ዘሎ መስሎ ገለ። ሕጂ እዚ ብጣዕሚ ስድነት መልሓስ ኣብ ገዛና ሓጢኣት እዩ። ምናልባት እታ ሕቶ ክምልሱለይ ዶ ይኽእሉ ይኾኑ ኢለ እየ ሓሲበ እሞ፣ ሰኑ ውዒቲ ድያ ወላ ረባሺት እያ? ባባይ ሓደ ቅነሲ ሰናይ ጓል ይዕርፍ፣ ሓንሳብ ይዕርፍ ኢሉኒ ባባይ። ሰሓቅ ማለት እዩ። ካብዞም ኩሎም ዝነበሩ ይኹኑ ዋላ ሕጂ ዘለዉ ሲ ኣዝኺ ትናፍቕዮ ወዲ ይኹን ጓል ስነ ጥበበኛስ መን እዩ? ጊቭ ኣፕ ደይ ትገብር፣ ተስፋ ደይ ትቆርጽ ሰብ። ሎም ዋላ ሞይታታ ብትኽ ኢላ ገለ ከላ ጽባሕ ብተስፋ ትሓድር፣ እግዚኣብሔር ከኣ ይረድኣ ብእውነት ሕግዛ ገለ ዓይነት። ንስኻ ከኣ ህይወት ከምኡ ምዃና ትመሃር። እንታይ እሞ ሓለፋ ሰበይ ገይረ? ማለት ምናልባት ከምዚ ተመነዩ ክበኩም እዩ ዝበሃል ነገር፣ ጽቡቕ ተመነዩ ይብለካ ነይሩ ኣባ። ኣነ ኣርባዕተ እየ ዝወልድ፣ ክልተ ጓል ክልተ ወዲ እየ ዝብል ነይረ፣ ከምዚ ንእሽተይ ኮንካ ትዛረብ ከለኻ። ሕጂ ትሰርሕ ዘለኻ በቃ ብብኽያት የለኻን። ሕጅስ ከም ተዋሳኢት ተኾይኑ ብጣዕሚ እያ ንፍዕቲ፣ ከም ኣደ ብጣዕሚ እያ ሓያል፣ ናተይ ሞዴል እያ ማለት እዩ። ኣብ ህይወቱ ሓደ ተዋሳኢ ረኣይን ሰማዕን መስተውዓልን ክኸውን ኣለዎ ንመሃር ነርና 94 በዓል። ኣዚኺ ሕጉስቲ ኢኺ። እስኺ ጥራይ ዘይኮንኪ ካብ ማህፀንኪ ወሊድክዮም ነዚ ፍርያት እዚ በቒዕኪ ዘለኺ ሰኑ ሓፍተይ፣ ንረኣይኺ፣ ንቐራቢኺ፣ ንፈላጢኺ ኩሉ ዘሕጉስ ውፅኢት ዘለዎም ውላድ እዮም ዘለውኺ፣ ብጠባዮም፣ ብባህሪኦም፣ ከምኡ እውን ብትምህርቶም። ኣይናተይ ናይ ፈጣሪ ይመልኣሎም። ስጋብ ሕጂ መሰረት ኣትሒዘዮም እየ ድብል ኣነ፣ ናይ ፈጣሪ ነገር እዩ። ሕጂ እውን ብሓይሉ ብጥበቡ ኩሉ ወላዲ ንውላዱ ይፅዕር ኣይኮነን። ሕጂ ብጣዕሚ እያ ስትሮንግ ማማ፣ ከምዚ ብሰሓቕ ብዋዒ ብገለ ገለ ስለ ዝፈልጣ ኩሉ ሰብ እቲ the other side of her ኣይፈልጦን፣ እቲ another face of her። ጎዲልና ወይ ከዓ እዚ ስኢንናዮ እትብልዎ ነገር ብዓይኒ ግዜ ክኸውን ይኽእል፣ ብዓይኒ ዝኾነ ነገር ንዓኹም ዝስምዓኩም ማለት እዩ። ኩሉ እቲ ጽቡቕ ነገር እንዲኹም ክትነግሩና ጸኒሕኩም። እስከ በዚኣ ከዓ ክፍትነኩም። ድዛ ብረሃጻ ዝሓጸበት ገጻ ንዓይ ክተወጅህ ዝፈሰመት ወዛ። ወድዛ ቁርን ኣስሓይታን እንዳኸንደዳ ሙቐት ዝዘርኣትለይ ፍቕሪ ኣጓጒዳ።